ሰላም፣ ከመይ ትኾኑ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ? ዜና ውሽጥን ወጻእን ሒዝናልኩም ቀሪብና ዘለና። ጴጥሮስ መንግስ ምስ ሱሌማን ዑስማን ዓበይና። ኣርእስተ ዜና። ሆስፒታል ከተማ ተሰነይ ዘመናዊ መሳርሒታት ተማሊኡሉ። ሓረስቶት ኣንበጣ ምድረ በዳ ንምቁጽጻር ንዝካየድ ዘሎ ጻዕሪ ሞጊሶም። ኣብ ንኡስ ዞባ ሽዕብ ክብክብቲ ኣንበጣ ንምጥፋእ ውሁድ ስራሕ ይካየድ ኣሎ። ልዕሊ 90 ሚእታዊት ናይ ምክልኻል ዓቕሚ ዘለዎ ክታበት ኮሮና ቫይረስ ከም ዝተረኽበ ተገሊጹ። ኣርሜንያን ኣዘርባይጃንን ኣብ መንጎአን ተፈጢሩ ዘሎ ወተሃደራዊ ወጥሪ ንምህዳእ ብመንጎኝነት ሩስያ ሓድሽ ስምምዕ ሰላም ከም ዝኸተማ ተገሊጹ። ኤውሮጳዊ ሕብረት ብጉዳይ ድጎማ ኩባንያ መፍረ ነፈርቲ ቦይንግ ኣብ ልዕሊ እታው ንብረት ኣሜሪካ ናይ 4 ቢልዮን ዶላር ታሪፍ ወሲኑ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘኽእል ሓድሽ ርክብ ትማሊ 9 ሕዳር ኣብ ከተማ ለንደን ጀሚሮም። መንግስቲ ሊብያ ዕጡቓት ተቓወምቱን ቅልውላው እታ ሃገር ብሰላም ንምዕራፍ ብመንጎኝነት ውድብ ሕቡራት ሃገራት ኣብ ቱኒዝያ ሓድሽ ርክብ ጀሚሮም። ዜና ውሽጢ ሃገር። ሆስፒታል ከተማ ተሰነይ ዘመናዊ መሳርሒታት ሕክምና ስለ ዝተማልኣሉ ኣብዚ እዋንዚ ዝሓሸ ኣገልግሎት ኣብ ዝህበሉ ደረጃ ከም ዝበጽሐ ሜዲካል ዳይረክተር ናይቲ ሆስፒታል ሓቢሮም። ዶክተር ግደ ገብረወልድ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ነበርቲ ናይቲ ከባቢ መርመራታት ውሽጣዊ ሕማማት ንምክያድ ክሳብ ኣስመራ ክጓዓዙ ከም ዝጸንሑ ብምጥቃስ፣ ምትእትታው ናይቲ ሓድሽ መሳርሒታት ህዝቢ ኣብ ቀረብኡ ዝተማልአ ሕክምናዊ ኣገልግሎታት ክረክብ ኣኽኢሉ ከም ዘሎ ገሊጹ። ኣብቲ ንኡስ ዞባ ህዝብን ሞያውያን ጥዕናን ብዘካየድዎ ውሁድ ጻዕሪ፣ ተርእዮ ተመሓላለፍቲ ሕማማት ከም ዝነከየ፣ ዘይተመሓላለፍቲ ሕማማት ንምቁጽጻር ድማ ዕቱብ ንጥፈታት ይካየድ ከም ዘሎ ዶክተር ግደ ብተወሳኺ ሓቢሩ። ንቕሓት ህዝቢ ኣብ ኣገባባት ምክልኻል ሕማም ዓሶ ብምብራኹ፣ በቲ ሕማም ክስዕብ ዝጸንሐ ሞት ናብ ዝተሓተ ደረጃ ከም ዝወረደ ብምሕባር ድማ፣ ህዝቢ ምልክታት ዓሶን ካልኦት ኣራሰንቲ ሕማማትን ምስ ዝስምዖ፣ ተቐላጢፉ ኣብ ከባቢኡ ናብ ዝርከብ ትካላት ጥዕና ቀሪቡ ግቡእ ሕክምና ክገብር ኣተሓሳሲቡ። ክኢላ ሓፈሻዊ ሕክምና ህጻናት ዶክተር ሃብተሚካኤል ሙሉጌታ ብወገኑ፣ ጥዕና ህጻናትን ኣዴታትን ንምውሓስ ዝምስገን ስራሓት ይሰላሰል ከም ዘሎ ብምጥቃስ፣ ኣብቲ ክፍሊ ተኣታትዩ ዘሎ መጽንሕን መሐከምን ናጽላታት ኣብ ስርሖም ምንካይ ሞትን ዓብዪ ኣስተዋጽኦ ይገብር ከም ዘሎ ኣብሪሁ። ክኢላ ላቦራቶሪ ኣቶ ሳሙኤል ወልደማርያም ድማ፣ ኣብቲ ሆስፒታል ተኣታትዩ ዘሎ መሳርሒታት መመርመሪ ውሽጣዊ ሕማማት፣ ደም፣ ዓባይ ሰዓልን ሕማማት ልብን ከምኡውን ናጽላታት ዝእለየሉ ከም ዘጠቓልል ብምጥቃስ፣ ህዝቢ ካብ ዘይተደልየ ሃልኪ ከም ዝደሓነ ኣረዲኡ። ሓረስቶት ነቲ ካብ ኢትዮጵያ ብተደጋጋሚ ዝሰግር ዘሎ ወራር ኣንበጣ ምድረ በዳ ንምቁጽጻር ብዓቕሚ ሰብን መካይንን ንዝካየድ ዘሎ ናይ ምንጻግ መድሃኒት ንጥፈታትን ውጽኢቱን ሞጊሶም። ካብ ኢትዮጵያ ዝሰገረ ዕስለታት ኣንበጣ ምድረ በዳን ኣብ ውሽጢ ሃገር ዝጸፈየ ኩብኩብታን ንምቁጽጻር ዛጊት ኣብ መላእ ሃገር ኣብ ልዕሊ 30,000 ሄክታር ሰፊሕ ጸረ ባልዕ ናይ ምንጻግ ንጥፈታት ይካየድ ኣሎ። ኣብ ዝተፈላለየ ከባቢታት ሃገርና ዝርከቡ ሓረስቶት በዚ ብሓያል ውህደት ኣባላት ሓይልታት ምክልኻል፣ ምምሕዳራት፣ ክኢላታት ሕርሻን ህዝብን ዝሰላሰል ዘሎ መኸተ ዘራእቶም ካብ ጉድኣት ከም ዝደሓነ ገሊጾም። ኣብ ዞባ ማእከል ነበርቲ ንኡስ ዞባ ሰረጀቓ ኣብ ዝሃብዎ ርእይቶ፣ ዘራእቶም ሳላ ዝተኻየደ ጻዕርን ዝተራእዮ ተወፋይነትን ካብቲ ኣንጸላልይዎ ዝነበረ ሓደጋ ድሒኑ ኣብ ዘተኣማምን ደረጃ ከም ዝርከብ ኣረጋጊጾም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰረጀቓ ኣቶ ዳዊት መብራህቱ ብወገኑ፣ ብዝተኻየደ ውሁድ መኸተ እቲ ዕስለታት ኣንበጣ ኣብ ትሕቲ ቁጽጽር ስለ ዝኣተወ፣ ኣብ ዘራእቲ ዝወረደ ጉድኣት ከም ዘየለ፣ እንተኾነ ግን ስግኣት ወራር ኣንበጣ ገና ስለ ዘይተቐንጠጠ፣ ነቲ ኩነታት ብኣንክሮ ይከታተልዎ ከም ዘለዉ ሓቢሩ። ኣብ ዞባ ደቡብ እውን ብ4 ሕዳር ኣብ ዓዲ ከልከልቲ ዝኣተወ ኣንበጣ ብውሁድ መኸተ ህዝብን ኣካላት መንግስትን ኣብ ትሕቲ ቁጽጽር ከም ዝወዓለ ይፍለጥ። ነበርቲ ኣብ ዝሃብዎ ርእይቶ፣ እቲ ወፍሪ ኣዝዩ ቅልጡፍን ኣድማዕን ስለ ዝነበረ፣ ካብቲ ዝፈርሕዎ ጉድኣት ከም ዝደሓኑ ገሊጾም። ኣብ መላእ ሃገር ሳላ ዝተኻየደ ሓያልን ውሁድን መኸተ ወራር ኣንበጣ፣ ኣብ ዞባ ደቡብ ኣብ ዘራእቲ ዝወረደ ጉድኣት 0.38 ሚእታዊት፣ ኣብ ዞባ ማእከል ድማ 0.02 ሚእታዊት ጥራይ ምዃኑ ኣብተን ዞባታት ዝነጥፉ ክኢላታት ሕርሻ ይሕብሩ። ኣብ ንኡስ ዞባ ሽዕብ ኩብኩብታ ኣንበጣ ምድረ በዳ ንምጥፋእ፣ ሚኒስትሪ ሕርሻ ምስ ምምሕዳር ንኡስ ዞባን ምምሕዳራት ከባብን ከምኡውን ምስ ሓረስቶት ተዋሂዱ ውጽኢታዊ ስራሕ ይዓምም ኣሎ። ኣብ ምምሕዳር እቲ ንኡስ ዞባ ሓላፊ ቁጠባዊ ልምዓት ኣቶ ሙሳ እብራሂም ንኤሪና ኣብ ዝሃቦ ሓበሬታ፣ እቲ ኣብቲ ከባቢ ዝተጸፈየ ኩብኩብታ ኣንበጣ ምድረ በዳ ናብ ካልእ ከባቢታት ሰጊሩ ጉድኣት ከየውረደ መድሃኒት ይንጸገሉ ከም ዘሎ ገሊጹ። ዓቕምታቶም ኣወሃሂዶም ነቲ ባልዕ ንምቁጽጻር ብትግሃት ይነጥፉ ከም ዘለዉ ዝሓበሩ ሓረስቶት፣ ኣቐዲሙ ዝተዋህበ ስልጠናታት ዝተገብረ ቅድመ ምድላዋትን ኣብቲ ናይ መኸተ ዕማም ዓብዪ ኣስተዋጽኦ ይገብር ከም ዘሎ ኣብሪሆም። ካብ ኢትዮጵያ ናብ ዞባ ደቡብ ብቐጻሊ ዝሰግር ዘሎ ዕስለታት ኣንበጣ ንምቁጽጻር ብምውሃድ ሓይልታት ምክልኻል፣ ሞያውያን ሕርሻ፣ ህዝብን ምምሕዳራትን ኣድማዒ ወፍሪ ይካየድ ከም ዘሎ ይፍለጥ። ኣርሜንያን ኣዘርባጃንን ኣብ መንጎአን ተፈጢሩ ዘሎ ወታደራዊ ወጥሪ ንምህዳእ ብመንጎኝነት ሩስያ ሓድሽ ስምምዕ ሰላም ከም ዝኸተማ ተገሊጹ። እዚ ካብ ሎሚ 10 ሕዳር ተግባራዊ ከም ዝኸውን ዝተሓበረ ስምምዕ፣ መንግስቲ ሩስያ ምስ መራሕቲ ኣርሜንያን ኣዘርባጃንን ከካይዶ ድሕሪ ዝጸንሐ ጽዑቕ ዘተ ከም እተበጽሐ እዩ ዝሕበር ዘሎ። ብመሰረት ተኸቲሙ ዘሎ ስምምዕ፣ ኣዘርባጃን ኣብቲ ተቖጻጺራቶ ዘላ ከባቢታት ክትጸንሕ፣ ኣርሜንያ ድማ ካብቲ ሒዛቶ ዘላ ከባቢ ክትስሕብ እያ። ብዘይካዚ፣ እቲ ስምምዕ ክልቲኤን ሃገራት ምልውዋጥ እሱራት ከካይዳ፣ ቁጠባውን ንግዳውን ንጥፈታት ድማ ክጅምራ ዘኽእል ከም ዝኾነ ተፈሊጡ። ከም ኣካል ናይቲ ስምምዕ፣ ኣስታት 2000 ወታደራት ሩስያ ኣብቲ ኣከራኻሪ ዞባ ክዋፈሩ ምዃኖም ተገሊጹ ኣሎ። ይኹን እምበር፣ በቲ ስምምዕ ዘይተሓጎሱ ኣርሜንያውያን ሰፊሕ ሰላማዊ ሰልፊ የካይዱ ከም ዘለዉ ይግለጽ ኣሎ። ኣብ መንጎ ሰራዊት ኣርሜንያን ኣዘርባጃንን ዝተወልዐ ግጭት ንምህዳእ ኣቐዲሙ ዝተበጽሐ ስምምዕ ምቁራጽ ተኹሲ ብተደጋጋሚ ክጠሓስ ምጽንሑ ጸብጻባት የረድኡ። በቲ ካብ 27 መስከረም ጀሚሩ ክካየድ ዝጸንሐ ምልውዋጥ ከቢድ ብረትን ሚሳይላትን ካብ ክልቲኦም ወገናት ልዕሊ 5000 ሰባት ከም እተቐትሉ እዩ ዝግለጽ። ኤውሮጳ ሕብረት ብጉዳይ ድጎማ ኩባንያ መፍረ ነፈርቲ ቦይንግ ኣብ ልዕሊ እታው ንብረት ኣሜሪካ ናይ 4 ቢልዮን ዶላር ታሪፍ ወሲኑ። እቲ ስጉምቲ መልሰ ግብሪ ናይቲ ኣሜሪካ ኣቐዲማ ኣብ ልዕሊ ፍርያት ሕብረት ዝወሰነቶ ታሪፍ ምዃኑ ተገሊጹ። ኣሜሪካ ብጉዳይ ድጎማ ኩባንያ መፍረ ነፈርቲ ኤርባስ ኣብ ልዕሊ 7 ቢልዮን ዶላር ዝዋግኡ እታው ንብረት ኤውሮጳ ሕብረት ታሪፍ ከም ዝወሰነ ዝፍለጥ ኮይኑ፣ እቲ ሕብረት ተመጣጣኒ ዝበሎ መልሰ ግብሪ ክወስድ ምዃኑ ከጠንቅቕ ጸኒሑ እዩ። እዚ ሕድሕዳዊ ስጉምትታት ኣብ መንጎ ክልቲኦም ወገናት ንዘሎ ንግዳዊ ዘይምቅዳው መሊሱ ከጋድዶ ከም ዝኽእል ኪላታት ዓውዲ ይእምቱ። ኣሜሪካን ኤውሮጳዊ ሕብረትን ብጉዳይ ድጎማ መፍረ ነፈርቲ ቦይንግ ኤርባስን ንዓመታት ዝጸንሐ ዘይምቅዳው ከም ዘለዎም ጸብጻባት የረድኡ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘኽእል ሓድሽ ርክብ ትማሊ 9 ሕዳር ኣብ ከተማ ለንደን ጀሚሮም። እዚ ሓድሽ ርክብ ካብቲ ኣቐዲሙ ዝተኻየደ ተመሳሳሊ ርክባት ዝሓሸ ውጽኢት ክርከቦ ተኽእሎ ከም ዘሎ ተዛተይቲ ክልቲኦም ወገናት ኣሚቶም ኣለዉ። ኣቐዲሙ ኣብ ዝተኻየደ ርክባት ኣብ መንጎ ክልቲኦም ወገናት ዘሎ ፍልልይ ክጸብብ ብዘይምኽኣሉ፣ ብሪጣንያ ብዘይ ንግዳዊ ስምምዕ ካብቲ ሕብረት ክትወጽእ ከም እትኽእል እዩ ክእመት ጸኒሑ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ሃገሩ ብዘይ ንግዳዊ ስምምዕ ካብቲ ሕብረት ክትወጽእ ክትዳሎ ከም ዘለዋ ምሕባሩ እውን ይዝከር። ይኹን እምበር፣ ኤውሮጳዊ ሕብረት ስምምዓት ንምኽታም ዲፕሎማስያዊ ጻዕርታት ክቕጽል ምዃኑ ብምጥቃስ፣ ንመግለጺ ቀዳማይ ሚኒስተር ጆንሰን ክነጽጎ ጸኒሑ እዩ። ንግዳዊ ስምምዕ ምስ ዘይክተም፣ ብሪጣንያ ንገለ ካብቲ ኣቐዲሙ ዝተበጽሐ ስምምዓት ክትስርዞ ከም እትኽእል ከም ዘጠንቀቐት ዝፍለጥ ኮይኑ፣ ኤውሮጳዊ ሕብረት ግና ኣብ ልዕሊኣ ሕጋዊ ስጉምቲ ክወስድ ከም ዝኽእል እዩ ገሊጹ። በዚ ድማ ፍልልያቶም መሊሱ ከይገፍሕ ተሰጊኡ ምጽንሑ ይፍለጥ። ብሪጣንያ ካብ ኤውሮጳዊ ሕብረት ንምውጻእ ዝተወሰነ ናይ መሰጋገሪ ግዜ ዝመጽእ 31 ብሪጣንያ ካብ ኤውሮጳዊ ሕብረት ንምውጻእ ዝተወሰነ ናይ መሰጋገሪ ግዜ ዝመጽእ 31 ታሕሳስ ከብቅዕ እዩ። መንግስቲ ሊብያን ዕጡቓት ተቓወምቱን ቅልውላው እታ ሃገር ብሰላም ንምዕራፍ ብመንጎኝነት ውድብ ሕቡራት ሃገራት ኣብ ቱኒዝያ ሓድሽ ርክብ ጀሚሮም። ዕላማ እዚ ትማሊ 9 ሕዳር ዝተጀመረን ንሽዱሽተ መዓልታት ዝቐጽለን ዲፕሎማስያዊ ርክብ፣ ኣብ ዝሓለፈ ወርሒ ጥቅምቲ ንዝተበጽሐ ስምምዕ ምቁራጽ ተኹሲ ንምውሓስ፣ ከምኡውን ሃገራዊ ምርጫ ንምክያድ ዘኽእል ባይታ ንምጥጣሕ ምዃኑ ተገሊጹ። ኣብ ዝሓለፈ ወርሒ ኣብ መንጎ ክልቲኦም ተቐናቐንቲ ወገናት ዝተበጽሐ ስምምዕ ምቁራጽ ተኹሲ ዛጊት ተኸቢሩ ከም ዘሎ፣ ከም ውጽኢቱ ድማ ተቋሪጹ ዝነበረ ፍርያት ነዳዲ ሊብያ ብኸፊል ከም ዝጀመረ ናይ ቀረባ ተዓዘብቲ ሓቢሮም። እዚ ሓድሽ ዲፕሎማስያዊ ምዕባለታት ኣስታት 10 ዓመት ኣቑጺሩ ንዘሎ ወተሃደራውን ጸጥታውን ቅልውላው ሊብያ ንምዕራፍ ዝሓሸ ኣስተዋጽኦ ክህልዎ ከም ዝኽእል እዩ ዝእመት። ኣቐዲሙ ዝተኻየደ ዞባውን ኣህጉራውን ርክባት ዝጥቀስ ውጽኢት ከም ዘይተረኽቦ ጸብጻባት ይጠቕሱ። ሰባት ብኮሮና ቫይረስ ከይልከፉ ዘኽእል ክታበት ልዕሊ 90 ሚእታዊት ናይ ምክልኻል ዓቕሚ ከም ዘለዎ ብኣፈናዊ መርመራታት ተረጋጊጹ። ነዚ ክታበት ዘማዕበሉ ኩባንያታት ፋይዘርን ባዮቴክን፣ እዚ ክታበት እዚ ንሳይንስ ደቂ ሰባትን ንሳይንስን ደቂ ሰባትን ኣገዳሲ ዕድል ክብሉ ገሊጾሞ። እዚ ክታበት ኣብ ሽዱሽተ ሃገራት ኣብ 43,500 ሰባት ከም ዝተፈተነ፣ ጎድናዊ ሳዕቤን ከም ዘይተረኽቦ እውን ተሓቢሩ። እዚ ክታበት ኣብ መወዳእታ ናይ ወርሒ ጥቅምቲ ኣብ ግብሪ ክውዕል ምዃኑ ተገሊጹ ኣሎ። እዚ ብምሉእ ፈተነ ዝሓለፈ ክታበት ብመርፍእ ዝወሃብ ኮይኑ፣ ኣብ ናይ ሰለስተ ሰሙን ኣፈላላይ ብክልተ ምዕራፍ ከም ዝወሃብ ተገሊጹ ኣሎ። እዚ ክታበት ኣብ ሃገራት ኣሜሪካ፣ ጀርመን፣ ብራዚል፣ ኣርጀንቲና፣ ደቡብ ኣፍሪቃን ቱርክን ከም ዝተፈተነ ተረጋጊጹ። ኩባንያ ፋይዘር ክሳብ መወዳእታ እዚ ዓመት 50 ሚልዮን መጠን ዘለዎ ክታበት ከም ዘቐረበት፣ ክሳብ መወዳእታ ዓመት 2021 ድማ 1.3 ቢልዮን ከም እተቕርብ ተፈሊጡ ኣሎ። እንተኾነ፣ እቲ መድሃኒት ኣብ ትሕቲ 80 ዲግሪ ሴንቲግሬድ ዛሕሊ ዘለዎ ቦታ ክቕመጥ ስለ ዘለዎ፣ ብድሆ ከም ዝኾነ እዩ ዝግለጽ ዘሎ። እቲ ክታበት ናይ ምክልኻል ዓቕሚ ክሳብ ክንደይ ናይዚ ክታበት ናይ ምክልኻል ዓቕሚ ክሳብ ክንደይ ናይዚ ክታበት ናይ ምክልኻል ዓቕሚ ክሳብ ክንደይ ይቕጽል ዝብል ሕቶ ብንጹር ኣይምለስን እዩ። ብሪጣንያ 30 ሚልዮን ካብዚ ክታበት ንኽትገዝእ ኣዚዛ ኣላ።